سلامن ጥዕናን ንኹልኹም ተኸታተልተይ ይኹን ዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅየለኹ ናይ ልምዓንቲ መደበይ ዘልዕሎ ብዛዕባ ናይ ባናና ጥቕምታት ክንርኢና ኣብዝሓ ሰብ እዘን ቀፂለ ዝሕብረልኩም ጥቕምታት ካብ ባናና ከም ዝርከብ ኣይፈልጥን ካብዚ ብተወሳኺ ድማ ባናና ክትበልዑ ዘይብልኩም ሰባት ክሕብረልኩም እየ እዚ ድማ ምስ ሓደ ሕማማት ተታሒዙ ባናና ኣብ ትበልዕሉ ግዜ ነቲ ሕማም ናይ ምግዳድ ዕድልኩም ብጣዕሚ ሰፍሕ ዝበለ እዩ ስለዝኾነ ባናና ክበልዑ ዘይብሎም ሰባት እንመን እዮም ዝብል ነገር እውን ክንርኢና ብኸመይ መንገዲ ክብላዕ ኣለዎ ዝብሉ ምስ ባናና ምብላዕ ዝተተሓዙ ክንፈልጦም ዘለና ሓሳባት ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ባናና ብዙሓት ጥቕምታት ንሰውነትና ይህብ እዩ እቲ ቀዳማይ ጥቕሚ ባናና ንሪኦ እንታይ እዩ ምስ ናይ ጨዋዳታትና ጥዕና ተታሒዙ ዝህበና ጥቕሚ እዩ ናይ ጨዋዳ ቃንዛ ዘለኩም ሕማም ነርቪ ዘለኩም ምዝዋር ደም ፀገም ዘለኩም ናይ ልቢ ጥዕና ፀገም ንዘለኩም ሰባት እውን ብጣዕሚ ልዑል ጥቕሚ ይህብ እዩ ቀዳማይ ኣስካላ ወይ ከዓ መድያይቦ ክትወፁን ከለኹም ኣብ ጆይንትኹም ወይ ከዓ መገጣጠሚኹም ዝሕመኩም ከምኡውን ኣብ ጨዋዳታትኩም ቃንዛ ዘለኩም ሰባት ባናና እንተበሊዕኹም ብጣዕሚ ልዑል ጥቕሚ ትረኽብሉ ኢኹም ባናና ኣብ ውሽጡ እስካብ 37% ቫይታሚን B6 ኣለዎ እዚ ድማ ንሬድ ብሌድ ሴልና ልዑል ጥቕሚ ዘለዎ እዩ ሬድ ብሌድ ሴልና ጥዕንኡ ተሓልዩ ኣብ ሰውነትና ንኽህሉ ዝሕግዘና ባናና እዩ እዚ ድማ ናይ ምንሳር ፀገም ንምክልኻል እዚ ማለት እንታይ ማለት እዩ በፍንጫና ደም ናይ ምውፃእ ፀገም ንምክልኻልን ናይ ምዛር ፀገም ዘጋጥመኩም ሰባት ብፍላይ ምስ ናይ ዋሕዲ ደም ተታሒዙ ዝዘረኩም ፅልምት ዝብለኩም ሰባት ነዚ ፀገም ንምክልኻል እውን ባናና ክትበልዑ ኣለኩም ምስ ናይ ምዝዋር ደም ተታሒዞም ከጋጥሙና ዝኽእሉ ኩሎም ፀገማት ናይ ምክልኻል ልዑል ዓቕሚ ዘለዎ እዩ ባናና ሬድ ብለድ ሴላትና ክረጋግኡ ብምግባር ብምምዕርራይ ቦምባታት ደምኩም ስፍሕ ኢሎም ብእኹል መጠን ደም ንኽዘዋወር ብምግባር ከምዚኦም ዓይነት ፀገማት ናይ ምክልኻል ዓቕሙ ልዑል እዩ እቲ ካሊእ ንሪኦ ጥቕሚ ባናና ድማ ኣብ ደቂ ኣንስትዮ ምስ ወርሓዊ ፅግያት ተታሒዙ ደም ብበዝሒ ዝፈሰክን ደቂ ኣንስትዮ ባናና ክትበልዓለክን ምስ ወርሓዊ ፅግያት ተታሒዞም ዝመፁ ፀገማት ይከላኸል እዩ ባናና ካብዚ ብተወሳኺ ድማ ንጥኑሳት ዝህበን ጥቕሚ ኣሎ ኣብ እዋን ጥንሲ ንናትክንን ንናይ ውላድክን ጥዕናን ዕቤትን ባናና ብጣዕሚ ኣድላይ ነገር እዩ ቅድም ኢለ ከም ዝሓበርኩልኩም ኣብ ውሽጢ ባናና ቫይታሚን B6 ንረክብ ኢና እዚ ድማ ንናይ ቆልዑት ናይ ኣእምሮ ዕብየትን ቆልዑ ኣብ ከብዲ እንዳሃለው ንዘለዎም ዕብየት ዝህቦ ጥቕሚ ልዑል እዩ ናትክን ጥዕና እውን ኣብ እዋን ጥንሲ ዝተሓለወ ንክኸውን ናይ ምግባር ዕድሉ ብጣዕሚ ልዑል እዩ ኣብ ባናና ንረኽቦም ብዙሓት ናይ ኣንቲ ኦክሲደንት ዓይነታት ኣለው እዚኦም ድማ ብፍላይ ምስ ናይ ልቢ ጥዕና ተታሒዙ ልዑል ስራሕ ይሰርሑ እዮም ሴላትና ጥዕንኦም ዝሓለው ንክኾኑን ኣብ ቦምባታት ደምና ምፅባብ ከይጋጥም ብምግባር ምዝዋር ደምና ብዝግባእ ኣብ ሰውነትና ንኽህልውን ናብ ኩሎም ክፋላት ሰውነትና ደም ብእኹል በዝሒ ንኽበፅሕ ዝገብር እዩ ባናና ኣብዝሓ መፅናዕትታት ከም ዝሕብርዎ ናብ 22% ሕማም ልብን ምስ ልቢ ዝተተሓዙ ፀገማት ናይ ምክልኻል ዕድሉ ብጣዕሚ ሰፊሕ እዩ ናብ 13% ዝፅጋዕ ድማ ምስ ምዝዋር ደም ዝተተሓዙ ፀገማት ናይ ምጥቃዕ ዕድልና እውን ብኡልክዕ ይቕንስ እዩ ናይ ቦምባታት ደምና እንዳፀበቡ ብዝኸዱ ቁፅሪ ናብ ስትሮክ ናይ ምቅላዕ ዕድልና ብጣዕሚ ስፍሕ ዝበለ እዩ ዝኸውን ሕዚ ድማ እዚ ፀገም እንዳሰፍሐ ይኸይደሎ እዩ ሕማም ስትሮክ ንብዙሓት ሰባት እንዳጥቀዐ ይርከብ እዚ ድማ ቀዳማይ ምስ ናይ ቦምባታት ደምና ምፅባብ ተታሒዙ ዝመፅእ እዩ ባናና ድማ ቦምባታት ደምና ስፍሕ ንኽብሉ ብምግባር ብስትሮክ ብሕማም ልቢ ከምኡውን ካልኦት ተታሒዞም ዝመፁ ፀገማት ንኸይንቃላዕ ብልዑል መጠን ይቕንሶ እዩ ቀፂልና ንሪኦ ጥቕሚ ባናና ድማ ክብደት ሰውነትና ንምቕናስ ዝጠቕመና እዩ ብፍላይ ድማ ቦርጭኹም ክተጥፍኡ ትደልዩ ሰባት ሰውነትኩም ክትቅንሱ ትደልዩ ሰባት ኣብ ሰውነትኩም ዘየድሊ ፋት
ዘየድሊ ስብሒ እንተሃሊኩም ባናና ትበልዑ እንተኮይንኩም ባናና ቀልጢፍኩም ናይ ምጽጋብ ስምዒት ንኽስምዐኩም ይገብር እዩ። እዚ ድማ ኣብ ውሽጢ ሓደ መዓልቲ ብዙሕ ምግቢ ንኸይንበልዕ ብምግባር ንነዊሕ ሰዓት ምግቢ ከይበላዕኹም ንኽጸንሑ ናይ ምግባር ጠባይ ኣለዎ። እዚ ድማ ሰውነትኩም ካብ ዝኣከቦም ፋት ንኽጥቀም የግድዶ እዩ። ስለዝኾነ ሰውነትኩም ዘየድሊ ስብሒ እንዳቃጸለ ብምኻድ ሰውነትኩም ቦርጭኹም ንኽጠፍእን ንኽቐንስን ልዑል ጥቕሚ ዘለዎ እዩ። ቀፂልና ንሪኦ ጥቕሚ ባናና ድማ ውፅኣት ዝሓዘኩም ሰባት ዝህቦ ጥቕሚ እዩ። ውፅኣት ኣብ ዝሕዘኩም ግዜ ባናና እንተበሊዕኹም ነቲ ውፅኣት ናይ ምቁራፅ ዕድሉ ሰፊሕ እዩ። ሓደ ሓደ ሻዕ ምስ ናይ ምግቢ ዘይምስምዕማዕ ተታሒዙ፣ ምስ ናይ መዓንጣ ጥዕና ተታሒዙ፣ ምስ ናይ ከብድና ጥዕና እውን ተታሒዙ ውፅኣት ተደጋጋሚ ከጋጥመና ይኽእል እዩ። ኣብዚ ግዜ ባናና እንተበሊዕኹም ነቲ ውፅኣት የቋርፀልኩም እዩ። ከምኡ እውን ውፅኣት ከጋጥመኩም እንተሎ ዝተፈላለዩ ሚነራላት፣ ቫይታሚናት፣ ፕሮቲናት፣ ካርቦሃይድሬታት ብሓደ ካብ ሰውነትኩም ይወፁ እዮም ወይ ከዓ ናይ ምቕናስ ዕድል ኣለዎም። ኣብዚ ግዜ ነዚኦም ናይ ምትካእ ጠባይ ባናና ኣለዎ። ብፍላይ ድማ ብተደጋጋሚ ውፅኣት ከጋጥመኩም እንተሎ ሰውነትኩም ንኸይጉዳእ ይከላኸለልኩም እዩ። ነዞም ዝወፁ ሚነራላት፣ ቫይታሚናት፣ ካርቦሃይድሬት እና ፕሮቲናት ናይ ምትካእ ዓቕሙ ልዑል እዩ። ስለዝኾነ ከምዚ ዓይነት ፀገም ከጋጥመኩም እንተሎ ባናና ክትበልዑ ኣለኩም። እቲ ካሊእ ንሪኦ ጥቕሚ ባናና ድማ ስፖርቲ ንትሰርሑ ሰባት እዩ። ስፖርት ሰሪሕኩም ንጭዋዳታትኩም ንምጥንካር ባናና ምብላዕ ብጣዕሚ ኣገዳሲ እዩ። ስፖርቲ ምስ ሰራሕኩም ንመስላትኩም ንምሕዳስን ንምትራርን ባናና ልዑል ጥቕሚ ኣለዎ። እዞም ኩሎም ጥቕምታት ካብ ባናና ንረክብ ንኽእል ኢና። ኮይኑ ግና ሓደ ሓደ ጥንቃቐታት እውን ክትገብሩ ኣለኩም። ባናና ክበልዑ ዘይብሎም ሰባት እውን እኒአው። እቲ ቀዳማይ ባናና ክበልዑ ዘይብሎም ሰባት እንታይ እዮም? ብፍላይ ቀዳማይ ሕማም ሽኮርያ ዘለኩም ሰባት ኣብዚሕኩም ባናና እንተዘይትበልዑ የምረጽ። ንሓኪምኩም ኣማኺርኩም ሓኪምኩም ብዝፈቐደልኩም መጠን ክትበልዑ ኣለኩም። ኣብ መበል ካልኣይ ንሪኦም ድማ ሕማም ኩሊት ዘለኩም ሰባት እዩ። ኣብ ባናና ፖታሽየም ብልዑል በዝሒ ኣሎ። ኣብ ባናና ንረኽቦ ፖታሽየም ድማ ንሕማም ኩሊት ናይ ምግዳድን ልዑል ፀቕጢ ናይ ምሕዳር ዕድሉ ስፍሕ ዝበለ እዩ። ሕማም ኩሊት ዘለኩም ሰባት ባናና ጥራሕ ዘይኮነስ ከምኒ ኣቮካዶ፣ ድንሽ ዝኣመሰሉ ምግብታት እውን ኣብ ውሽጦም ፖታሽየም ስለ ዘለዎም ኣብ ኩሊትኩም ልዑል ፀቕጢ ስለ ዘሕድሩ ነዞም ፍራፍረታት እውን ክትበልዑ የብልኩምን። ከክንዲዚኦም ግና ኣናናስ ወይ ከዓ ፓይናፕል ንብሎ እንተትበልዑ ይምረጽ። ኣብ ኣናናስ ወይ ከዓ ፓይናፕል ልዑል ናይ ማይ ትሕዝቶ ስለ ዘሎ ንኩሊትና ሓገዝ ይህበ እዩ። ስለዝኾነ ባናና ልዑል ፖታሽየም በዝሒ ስለ ዘለዎ ክትበልዑ የብልኩምን። ኮይኑ ግና ከክንዲ ባናና ኣናናስ ተትበልዑ ይምረጽ። ስለዝኾነ ናይ ኩሊት ሕማም ዘለኩም ሰባት ኣናናስ እምበር ባናና ክትበልዑ የብልኩምን። እዞም ኩሎም ጥቕምታት ካብ ባናና ከም ንረክብ ክትፈልጡ ኣለኩም። ነቶም ዝሓበርኩልኩም ጥንቃቐታት እውን ክትግደሱሎም ኣለኩም። እነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ኩላትና ይኣንየለይ።